እዚ መጽ ወለዶ መጽዩሎ ተንሱ ብዓጀብ ምቀበሎ ሃየ በትዝርድኦ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትገቦ ምስ ዓበየ ክዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደግቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ከመይ ትውዕሉ ክቡራት ተኸታተልቲ መስትያት ቤትና ንሎሚ 4 መጋቢት 2021 ኣገዳሲ እዩ ዝበልናየ መደብ ኣዳሊና ብምፅፋፍ ናባኹም ክበፅሕ ቀሪብናየ ኣለና ተኸታተሉና ትሕዝቶ ጽሑፍና ጓልሲ ነዲኣ ሕርሲ ትምህራ ዝብል ምዃኑ ድሮ ኣበርእስቲ ኣንቢብኩም ኣለኹም እወ ሎሚ ቕነ ኣብ ማሕበራዊ መራኸቢታት ሓደስቲ ተጣበቕቲ ሰብኣዊ መሰላትን ሕሉፋት ሓለይቲ ኣብ ኢትዮጵያ ዘለዉ ኤርትራውያን ስደተኛታትን ኮይኖም ክቐርቡ ዝፍትኑ ዘለዉ ሙሉእ ህይወቶም ምስ ምልኪ ወጊኖም ዝነበሩን ዘለውን ውልቀ ሰባት ክቀላቐሉ ጀሚሮም ጥራሕ ዘይኮኑ ነቶም ዕምሮም ሙሉእ በዚ ጉዳይ ዝደኸሙ ናይ ደለይቲ ፍትሒ ውልቀ ሰባት ውድባትን ተሓለቕቲ ሰብኣዊ መሰላትን ከቆናፅቡ ንሪኦም ኣለና እቲ ዝገርም እዞም ሕጂ ኣብ ኢትዮጵያ ሰባት ይጠፍኡና ኣለዉ ዝብሉ ዘለዉ ሙስልያት ክሳብ ትማሊ ቅድሚ 3 ኣዋርሕ ኣብ ኢትዮጵያ ዘለዉ ስደተኛታት ከዳዓትን ዓጋመን እዮም ብምባል እዮም ዝገልፅዎም ነይሮም ግብኦም ከይፈፀሙ ካብ ሃገራዊ ኣገልግሎት ሃዲሞም ናብ ትግራይ ዝኣተዉ እናበሉ ከዓ ኣዝዮም ክንዕቅቦም ንዕዘብ ነርና ሕጂ ንፖለቲካዊ ምንዝርና ክጥዕመሎምን ንወያነ ብኸመይ ኢስ ሰብኣዊ ምዃኑ ንዓለም ንእምና ብዝብል ምኽንያት ሓለይቲ ተመሲሎም ክሓናጥጡ ይረኣዩ ኣለዉ እዞም ሰባት ኣብ ዓመተ 2013 መደበር ቴሌቭዥን ኤርትራ ኤሪቲቪ ኣፍሪቃውያን ስደተኛታት ኢላ ዘርሓቐቶም ኣብ ባሕሪ ዝጠሓሉ ልዕሊ 360 ኤርትራውያን ጋሕ ይበሉ ዝብል ቃል ብምጥቃም ኣብ ልዕሊ ሬሳታቶም ዝዓለሉ እዮም ብዕለት 14 ጥቅምቲ 2013 ሬሳታት እዞም ስደተኛታት ካብ ባሕሪ ተለቒሙ ናብ ኤርትራ ክልኣኽ ስርዓት ህግደፍ ስለ ዘይፈቐደ ኣብ ጋህሲ ዝተደርበየሉ መዓልቲ እዩ ነይሩ እዚ ምስ ኮነ ንፅባሒቱ ዕለት 15 ጥቅምቲ 2013 ከዓ ኣብ ኤርትራ ናይ ሳዋ ፌስቲቫል ተኸፊቱ መዓድ ዳንኬራ ነይሩ እቲ ፌስቲቫል ብቐጥታ ብመንገዲ ኤሪቲቪ ይሓልፍ ስለ ዝነበረ እዞም ሎሚ ብጉዳይ ስደተኛታት ሓሚምና ዝብሉና ዘለዉ ይስዕስዑ ነይሮም ኤርትራውያን ደለይቲ ሰላም ፍቕርን ሓርነትን ግን ናብ ላምፓዶዛ ብኣካል ከይዶም ኣብቲ ቐብሪ እውን ተሳቲፎም ሓዚኖም ደም ከዓ ነቢዖም ኣብ ዝተፈላለያ ከተማታት ዓለም ዝነብሩ ኤርትራውያን ናይ ዝኽሪ ሽምዓ ኣብሪሆምሎም እቲ ዘሕዝን ሃገራት ኣፍሪቃ ንኽብሪዞም ኤርትራውያን ስደተኛታት ባንዴራታትን ከም መግለፂ ሓዘን ኣብ ፍርቂ ክሰቕላን ከለዋ ኣብ ኤርትራ ስርዓት ግደፍ ከምኡ ይገበረን ህቡባት ተፃወቲ ኩዕሶ እግሪ ዓለምና እውን ፀወታ ደው ኣቢሎም ዝኽሪ ገይሮምሎም እዮም ኣብቲ እዋንቲ ግን ኣብ ዓዲ ጣልያን ብማሕበር ኮማት ህግደፍ ዝተዳለወ ፌስቲቫል ይካየድ ነይሩ እዚ ናይ ቀረባ ፍጻሜ ስለ ዝኾነ ኩሉ ዝዝክሮ እዩ ኣብ ምድረ በዳታት ሲና ዓለም ዘሰክሐ ግፍዒ ኣብ ልዕሊ ኤርትራውያን ስደተኛታት ከጋጥም እንከሎ እዞም ናይ ሎሚ ሓደስቲ ተጣበቕቲ ስደተኛታት ኣበይ ነይሮም ክፋል ኣካላት ኤርትራውያን ክሽየጥ እንከሎ ፆታዊ ዓመፅ ብበደዊን ክፍፀም እንከሎ እንታይ ይገብሩ ነይሮም ኣይሰማዕናን ኣይረኣናን ኣይንዛረብን ኢሎም ኣፎም ሒዞም ነይሮም ኤርትራውያን ተጣበቕቲ ሰብኣዊ መሰላት ከም ዶክተር ኣልጋንሽን ሜሮን እስቲፋኖስን ግን ክሳብ ብኣካል ናብ ሲና ወሪደን ድሃዮም ሓቲተን ናብ እስራኤል ብምጋሽ እውን ተሓጋጊዘን እየን ኣብ ሙሉእ ዓለም ዝርከቡ ኤርትራውያን ደለይቲ ፍትሒ እውን ናይ ዝከኣሎም ፅዒሮምን ደም ነቢዖምን እዮም ንዓለም ከዓ ውኢሎምሎም ኤርትራውያን ተፃወቲ ሃገራዊት ጋንታ ኤርትራ ኣብ ኬንያ ኡጋንዳን ካልኦት ሃገራትን ብዝረኸብዎ ዕድል ስደት ምስ መረፁ እዞም ናይ ሎሚ ቐነ ሓደስ ተሓለቕቲ ስደተኛታት እቶም ስፖርተኛታት ተሓቢኦምሉ ዘለዎ ቦታ ክፈልጡን ናብ መንግስቲ ኣሕሊፎም ከረክብዎምን ብዙሕ ፃዕርታት ዝገብሩ ዝነበሩ እዮም ናብራ ውትድርና ነዊሕዎም ዓቐሎም ዘፅበቡ ኤርትራውያን ናብ ሱዳንን ኢትዮጵያን ብስግረዶብ ክወፁ ክብሉ ኣብ ዶባት ኣደዳ መርሸንትን ግዳያ ዛብእን ምስ ኮኑ ኣባላት ህግደፍትን ተደጋገፍቶምን እንቋዕ ኮኑ ዓሪፎም ግዳ ዘይቅመጡ ኣይበልዎም እንድዮም ነዞም ስደተኛታት ዝተሓለቑን ናይ ዝከኣሎም ዝፀዓሩ ከም በዓል ኣባ ሙሴ ዘርኣይ
ኣሰጋገርቲ ደቂ ሰባት እዮም ብዓለም ይመርመሩልና ተባሂሎም ብዘይገበርዎ ኣይተወንጀሉን እዮም። እቶም ኣብ ውሽጢ ዓዲ ዝተረፉ እምበር እዞም ንደገ ዝወፁ ኤርትራውያን ኣይኮኑን ኩሎም ወያነን ከዳዓትን እዮም ተባሂሎም ኣይተፀረፉን እዮም። ናብ ኢትዮጵያ ዝሰገረ ኤርትራዊ ስደተኛ የብልናን እዚኣቶም ናትና ኣይኮኑን ተባሂሎም ከ ኣይተኸሓዱን እዮም። እሞ ሕጂ ደኣ ካበይ በቂሎም እዮም ብሓደ ለይቲ ዓሰርተታት ኣሽሓት ኤርትራውያን ስደተኛታት ኣብ ትግራይ ኣለውና እሞ ወያነ ከይቀትሎም ንተሓባበሮም ትብሉና ዘለኹም። ምስልይነት እንተዘይኮይኑን ብስም እዞም ስደተኛታት ናይ ፖለቲካ ምንዝርና ክትሰርሑ እንተዘይደሊኹምን መቸም ብሓቂ ሓሊኹምሎም ከም ዘይኮንኩም ሕሉፍ ታሪክኩም ምስክርኩም እዩ። ወይ ከዓ ምናልባት ሎሚ ብምኽንያት ኮሮና ተኣኪብካ ጓይላን ሳዕሳዒትን ስለ ዝተኸልከለ ብዛዕባ ሰብ ክትሓስቡ ዕድር ረኺብኩም ኣለኹም ማለት እዩ። ብዝኾነ ከምቲ ኣበው ዝምስልዎ ጓል ነዲኣ ሕርሲ ክትምህራ ኣይትኽእልን እያ። ንስኻትኩም ከዓ ነቶም ህይወቶም ሙሉእ ኣብ ምትሕግጋዝ ስደተኛታት ዝነጠፉ ኣነኣኢስኩም ሕሉፋት ተሓለቕቲ ስደተኛታት ክትኮኑ ኣይትኽእሉን ኢኹም። እዚ እዋን ፖለቲካዊ መኽሰብካ ተብስለሉ እዋን ኣይኮነን። ብቕንዕና ተበገሱ። ንሓደ ከይወንጀልኩም ከዓ ትኽእልዎ ኣበርክቱ። ኣብ ኢትዮጵያ ክሳብ 100,000 ዝኾኑ ስደተኛታት እዮም ነይሮም። ሎሚ ማዓስከራት ሕንፃፅን ሽመልባን ደሃ የብለንን። ናይ ሕቡራት ሃገራት ናይ ስደተኛታት ላዕለዋይ ኮሚሽነር ፊሊፖ ግራንዲ እውን ናብተን ማዓስከራት ክበፅሕ ደልዩ ተኸልኪሉ እዩ። ናይ ሳተላይት ኣስኣል ከም ዝሕብርዎ እተን ማዓስከራት ተደምሲሰን እየን። ኣብኡ ዝነበሩ ስደተኛታት ገሊኦም ናብ ኤርትራ ተወሲዶም፣ ገሊኦም ከዓ ናብ ኣዲስ ኣበባ ናብ ከተማታት ትግራይን ሱዳንን ሃዲሞም እዮም። ኣብቲ ቦታ ኩናት ከም ዝነበረ ጭቡጥ መርትዖታት ኣሎ። ስለዚ እቶም ደሃይ ስደተኛታት ዘገድሰኩም ንስርዓት ህግደፍ ስለምንታይ ብኣህጉራዊ ደረጃ ፅላል ስደት ሓቲቶም ዝነበሩ ስደተኛታት ብሓይሊ ናብ ዓዶም ከም ዝኣትዉ ጌርካዮም ኢልኩም ሕተቱ። እተን ሕጂ ተሪፈን ዘለዋ ክልተ ማዓስከራት ማይ ዓይንን ዓዲ ሓርሽን እየን። እዘን ማዓስከራት ሎሚ ኣብቲ መንግስቲ ፈደራል ኢትዮጵያ ዝቆፃፀሮ መሬት ትግራይ እየን ዘለዋ። ስለዚ መንግስቲ ኢትዮጵያ ነቶም ብሓላፍነት ሒዝዎም ዘሎ ወትሩ እውን ፀገም ከጋጥሞም ከም ዘይኮነን ዘረጋገፀሎም ስደተኛታት ካብ ዝኾኑ ዕጡቃት ተፃባእቲ ክከላኸለሎም ሓላፍነት ኣለዎ ጥራሕ ዘይኮነ ተሓታትነት እውን ናብኡ እዩ። ኣብቲ ከባቢ ጁንታን ሽፍታን ኣለዉ ኢሉ ዝኣምን እንተኮይኑ ከዓ ሓለዋ ክገብረሎም ግድን እዩ። ኣብ መወዳእታ ኣብዘን ማዓስከራት ብመን ተፈፂሙ ብዘየገድስ ኩሉ ዝተኻየደ ግፍዕታት ብነፃ ኣካል ምስ ተረጋገፀ ነፍሲ ወከፍ ነናቱ ገበን ክሽከም እዩ። ሎሚ ግን እዞም ስደተኛታት ኣብ ትሕቲ መንግስቲ ኢትዮጵያ ክሳብ ዝሃለው ሓላፍነት ንሱ እዩ ዝስከም። እዚ መንግስቲ ዓቕሚ የብለይን ዝብል እንተኮይኑ ከዓ ንዓለም ሓቢሩ ናብ ዝሓሸ ቦታ ክግዕዙ ክገብር ኣለዎ። ናትና ስራሕ ክኸውን ዘለዎ ከዓ እዞም ስደተኛታት ፅኑዕ ሓለዋ ክግበረሎም፣ እንተዘይኮይኑ ከዓ ናብ ካልእ ቦታ ክግዕዙ ፀቕጢ ምፍጣር እዩ። ካብዚ ሓሊፉ ብስም ስደተኛታት ፖለቲካዊ ምንዝርና ምክያድ ሞራላዊ ኣይኮነን። ብፍላይ እዚ ሕጂ ተሓላቂ ክመስል ዝቀላቀል ዘሎ ህግደፋዊ ሓይሊ ብምስልይነት ዝቕበበ ናይ ፖለቲካ ሸቃጢ እዩ። ደንበ ፍትሒ ብፍላይ ዝተፈላለዩ ስነ ጥበባውያን ውድባትን ማሕበራትን ናብዘን ማዓስከራት ብኣካል ብምኻድ ንዓመታት ባህላውን ስፖርታውን ንጥፈታት ኣካይዶም እዮም። ካብ ደገ እውን ብዙሕ ንብረት ብሓገዝ ኣወፍዮም እዮም። ስደተኛታት ዝለዓለ ናይ ትምህርቲ ዕድል ክረኽቡ መታን ብዙሕ ተፃዒሩ እዩ። ሓያሉ ከዓ ኣብ ኣክሱም፣ ዓዲግራት፣ ኣዲስ ኣበባን ካልኦት ዩኒቨርስታትን ኢትዮጵያ ኣትዮም ተማሂሮም እዮም። ስምረት ምንቅስቃስ ኤርትራውያን ድሕነት ሃገር ብወገኑ ኣብ ዓመተ 2015 ከባቢ ምስ ናይ መንግስቲ ጀርመን ናይ ልምዓት ምትሕግጋት ብዝተገብረ ስምምዓት ስደተኛታት መታን ክመሃሩ ናይ 10 ሚልዮን ዩሮ ሓገዝ ክፍረም ተገይሩ እዩ። ኣብ መላእ ዓለም ዝርከቡ ኤርትራውያን ደሌት ፍትሒ እውን ሕማም ኮሮና ቫይረስ ምስ መፀ ነዞም ኣብዘን ማዓስከራት ዝርከቡ ስደተኛታት ሓገዝ ዝኸውን ማእለያ ዘይብሉ ገንዘብ ብምውፃእ ናይ እኽልን ካልእን ህፁፅ ረድኤት ከም ዝገበሩ ናይ ቀረባ ስራሕ እዩ። እዚ ጌርና ኢልና ክንፅብፅብ ኣይንደልን፣ ግን ከዓ ነዚ ማዓስከራት እዚ ብወረ ዘይኮና ብኣካል ኢና ንፈልጦሞ ነቲ ጉዳይ ጉዳይና እዩ ኣፀቢቕ እዩ ዝሕመና ንብለኩም። እቲ ጉልበትና ዕድመ ንእስነትናን ገንዘብናን ዘጥፋእናሉ ቃልሲ ግን ንፖለቲካዊ ምንዝርናን ብተዘዋዋሪ ንወያነ ንምህራም ክትብል ተሓላቂ ስደተኛታት መሲልካ ምምፃእ ዓገብ ንብለኩም። ኣብ ልዕሊኦም ብዝኾነ ሓይሊ ንዝወረደ ግፍዒ ግን ንኹንኖም።
ናይ ብሓቂ ክሕግዝ ዝነቐለ ሰብ ከዓ ካብ ፖለቲካዊ ምንዝርና ነፃ ኮይኑ እንተመፀ ንሕልንኡን ንሞራሉን ፅቡቕ ይኸውን። مستيات بيتنا مستيات بيتنا نحكينا مثل ارتران من صغرى استفال عليه صحفات تنقاصص مثلثاتن قدم محتثاتن حذا بذكر اس كبر اب ان ترى الوقت تقرب مدبيا كفوت لساني من يزعط وني هاي سكتن علي عبد احط ملاخي وخيبنا مستريفتي